ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ዝተመስገነ ይኹን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ከምቲ ናይ ኩሉ ግዜ ከምቲ ልሙድ ንዓኹም ትኾነኩም እያ፣ ኣመና መሳጢት እያ፣ መምሃሪት እውን እያ ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነቲ ዛንታ ላይክ ብምግባር ጀምርዎ። ላይክ ብምግባርኩም ድማ ኣመና ክትሕጎስሉ ኢኹም። ምኽንያቱም እቲ ዛንታ ኣመና መሳጢ ስለ ዝኾነ። ናብቲ ዛንታ ከብለኩም ሰናይ ምክትታል። ንሓንቲ ጽብቕቲ ጓል ብዝተፈላለየ መደናገሪ ነገራትን ኣዘራርባን ድሕሪ ክንደይ ከም ዘፍቅራ ይእምና። እሳ እውን ኣይጸለአቶን፣ ክትቅበሎ ትጅምር። ኣፍቂረኪ እየ፣ ይፈትወኪ እየ እንዳበለ እውን ኣመና ይእምና። እሳ እውን ነገር ጓል ኮይንዋስ ኣፍቂሩኒ እዩ ብማል ኣመነቶ። እንዳበሉ እንዳበሉ ቅርርቦም ቀጸለ። እቲ መምሰል ወዲ ከም ዘፍቅራን ዝደልያን ኮይኑ ዝቐርብ፣ ምስታ እንዳሓነሓነ ግዳይ ክገብራ ዝሕርጎደላ ጓል ድሌቱ ንኽገብር ዝጥዕም ኩነት ይፍጠረሉ። እታ ጓል ብዝያዳ ክትደልዮ ትጅምር። ኣመና እንዳፈተወቶ ትመጽእ። እቲ ወዲ እውን ነዚ ብምጽናዕ ንጾታዊ ርክብ ንሴክስ ንኽገብሩ 20 ግዘ ካብ ምልማንን ምጥያቕን ኣይዓረፈን። ብዝተራኸቡ ቁጽሪ ንጾታዊ ርክብ ከም ዝምነያ፣ ፍቕሮም እውን ክጥንክር ዝኽእል ብጾታዊ ርክብ ከም ዝኾነ ብተደጋጋሚ ክነግራን ክልምናን ጀመረ። እታ ጓል ከኣ ቅድሚ ዝኾነ ናይ ቀጻልነት ሓባራዊ ናብራ ብቕርበት ዝዘራረብሉ ኩነት ዝፍጠር ብዝነበራ ተሪር እምነትን ኣብ ልዕሊኡ ክህልዋ ዝኸኣለ ድሌትን ኪንዮቲ ግዝያዊ ዝኾነ ክትጥምት ክትሓስብ ስለ ዝገበራ ካብዚ ጉዳይ ነብሳ ክትኣሊ ኣይጸገማን። እታ ጓል ነቲ ወዲ ኣመና ክትጠራጠሮ ከኣለት። ምኽንያቱ ብዝተደዋወሉን ብዝተራኸቡን ቁጽሪ ዘረብኡ ኩሉ ስለ ጾታዊ ርክብ ስለ ዝኾነ፣ ኩሉ ግዘ እውን መባእሲኦም ዝኸውን ጾታዊ ርክብ እንተዘይፈጸምና ብዝብል እዩ። ንሳ ግን እዚ ዘረባ ኣብ ዘብዝሐላ እዋን ኣመና ክትጠራጠሮን ክትፈርሖን ጀመረት። ምኽንያቱ ከምቲ ኩሉ ግዘ ኣብዝሓ ሰባት ዘውርይዎ፣ ወዲ ተባዕታይ ኣብ ጾታዊ ርክብ ድሕሪ ምፍጻም ብድሕሪኡ ንድሕሪት ከም ዘብል ስለ ዝተረድአት፣ ንሳ እውን እግራ ክትስሕብ ክትፈርሕ ጀመረት። ይኹን ደኣ እምበር ኣይደልየካን ኢላ ኣይረሓቐቶን። ግና ነቲ ድሌቱ ኣይማልአት። ጓል ምዃና ብሓቂ ምፍቃራ፣ ምድላያ፣ ንእኡ ምምናያ ምስ ግዘ ኣብ ዝተነዋሓሉ ትቃወሞ ዘይትኽእል ስምዒት እንዳገደደ ይመጽእ እሞ፣ እቲ ጾታዊ ርክብ ብናቱ ድፍኢትን ብናቱ ድሌትን እውን ንኸይትኸስሮን ንኸይትስእኖን ኢላ እውን ጾታዊ ርክብ ክትፍጽም ወሰነት። ስድርኡ ኣብ ዝገሽሉ እዩ ዝኸውን ዘሎ። ነታ ጓል ስድርኡ ከም ዘየለውን ብሓንሳብ እናተዘናግዑ ግዘ ከሕልፉ ከም ዝደሊ ይነግራ። እሳ እውን ኣይኣበየትን። ብሓንሳብ ኮይኖም ግዘ ከሕልፉ ተስማዕመዐት። ወዲ ከይጸንሐ ነዕሩኽቱ ደዊሉ ከም ትመጾ ይነግሮም እሞ፣ እቶም ኣዕሩኽቱ ኸኣ ከይጸንሑ ንገዝኡ መጺኦም ኣብቲ ገዝኡ ኮፍ ኢሎም ትጽቢቶም ነታ ጓል ኮነ። ኣብ ትጽቢት እታ ጓል ኣብ ዝነበሩሉ ድማ ኣብ መገሻ ካብ ዝነበሩ ስድርኡ ደወል ይመጾ። ግና ኣይምልስን። ደዋሊት ከኣ ኣዲኡ እያ። ደጋጊማ ትድውለሉ፣ ንሱ ግን ኣይመለሰላን። ኣዲኡ እውን ካብ ምድዋል ኣየዕረፈትን። ምስ በዝሒ ምድግጋማ ደወል ናይ ኣዲኡ ክሻቐል ይጅምር እሞ ሽዑ ክምልሰላ ይውስን። ኣዲኡ ድማ ካብቲ ዝነብሩሉ መገሻ ብሃንደበታዊ ሓደጋ ናይ ኣቦኡ ከም ዝተመለሱን ኣብ ሕክምና ኣብ ከቢድ ኩነታት ከም ዘሎን ብህጹጽ መጥባሕቲ ክገብሩሉ ከም ዝተወሰነን ትነግሮ። ምስ ነገረቶ ወዮ ወዲ ምእንቲ ናብቲ ሕክምና ክኸይድ ነዲኡ ኣብ እዝና ይዓጽዋ። እቲ ወዲ ኣብ ከምዚ ኩነታት ኮይኑ እውን ካብቲ ክገብሮ ዝሓሰበ ኣብ ልዕሊ እታ ጓል ድሕር ኣይበለን። ንዒ ኣዕሩኽቱ ተኸየፉ፣ እታ ጓል ክትመጽእ እያ ብምባል ኣብ ገዛ ገዲፍዎም ይኸይድ። ብዛዕባ ኣቦኡ እናተጨነቐ ናብቲ ሕክምና ይበጽሕ። ሽዑ ብማዕዶ ኣዲኡ ናብትን ናብዝን እንዳበለት ይሪኣ እሞ እንዳጎየየ ሓቒፉ ኮፍ ኣቢሉ ከረጋግኣ ኣብ ዝፍትነሉ ነታ ምስ ስድርኡ ጌሻ ዝነበረት ሓፍቱ "ሓፍትኻኸ፣ ሓፍትኻኸ?" እንዳበለት ትሓቶ። ወዲ ብኡ ንብኡ ብመንፈሱ ይርበሽ። "ሓፍተይ፣ ሓፍተይ፣ ሓፍተይ" እንዳበለ "ምሳኺ ዶ ኣይኮነትን ክትሕሉ ዝግብኣ?" ክብል እውን ነዲኡ ደጊሙ ይሓታ። ኣዲኡ ኸኣ ትቕብል ኣቢላ፣ "ደዊለ ደዊለ ምቕባል ምስ ኣበኻ ንኽትነግረካ ንገዛ ሰዲደያ" ክትብል ተዛረበቶ። ወዮ ወዲ እዚ ምስ ሰምዐ ዝገብሮ ይጠፍኦ። እንዳጎየየ ብጽላለ ካብቲ ሕክምና ብምውጻእ መኪንኡ ሒዙ ዓይኒ የብለይ ስኒ የብለይ ናብ ገዛ ይምለስ። ናብቲ ገዛ ምስ ኣተወ ኣመና ዘስንብድን ዘፍርሕን ዘይተጸበዮ ጉዳይ ይበጽሖ። ሓፍቱ ኣብ ቅድሚ ዓይኑ ኣብ መሬት ተደፊኣ ትጸንሖ። ኣዕሩኽቱ ድማ ከምቲ ንሱ ዝሓሰቦ ንኽገብርዎ እውን ዝነገሮም ድሌቱን ድሌቶምን ገይሮም እዮም። ንሓፍቱ ደፊሮምዋ። ንመሓዝኡ ነፍቃሪቱ ነታ ኣፍቂረኪ ዝብላ ነበራ ጓል ዝተመነየላስ ንሓፍቱ ኮይኑ፣ ነታ የፍቅረኪ ዝብላ ዝተመነየላ ለካ ኩሉ ነገር ኣብ ሓፍቱ ተፈጢሩ። በዚ ድማ ኣመና ሰንበደ። ያውም ብኢድ ኣዕሩኽቱ ዝተደፈረት ሓፍቱ ምስ ረኣየ ኣመና ሓፈረ። ቅድሚ ንጓል ክትስሕቀላ ወይ ክትጎድኣ ምውሳንካ ሕሰብ። ጓል ማለት ሓፍትኻ፣ ጓል ማለት ኣዴኻ። ሕሰብ፣ ጓል ማለት ሰበይትኻ፣ ጓል ማለት ጓልካ ምዃና ኣይትረስዕ። ከምቲ ትፈርዶ ድማ ክፍረደካ እዩ።